ከመይ ውዒልኩም? እንኳዕ ድሓን መፃኹም ናብዚ ቻነልና። ሎማ ዓንቲ ትግርኛ ኣምሓርኛ ወይ ኣምሓርኛ ትግርኛ ንመሃረሉ መዓልቲ እዩ። ቀዳሜይቲ ቪድዮ ኣብዚ ዓይነት ትምህርቲ እያ። ተፈቲኹሞ ላይክ ግበሩ፣ ኮመንት ግበሩ። ንመፃእ ድማ መታን ክንቅፅል ማለት እዩ፣ ናይ ብሓቂ ኣድላይነቱ ንምግማት ማለት እዩ። ሎማ ዓንቲ ተፈላለየ ቋንቋ ትምህረኩም ትኽእል። ሓንቲ መሳሪ ክሕዘልኩም መፅእ ዘለኹ ራስ እዛ ትምህርቲ እዚኣ ድማ ኣምሓርኛን ትግርኛ ኢና ክንጥቀመላ ከላልየኩም የሎ ማዓንቲ ክንጅምራ ከለና ጉጉል ኢልና ክንጅምር ንኽእል ኢና። ሽማ ቢልደ ቴማያ ዳርኡ ኣብዚኣ ክሊክ ገብር። ኣብዛ ካልኤቲ ካብዘን ክልተ ደለዋ እዛ ፀጋሜ ትመርፃ ኤችቲኤምኤል ፋይቭ ቨርዥን ብናይ ኖርዌይ ቋንቋ እዩ ተፃሒፉ ዘሎ። ንሕና ግን ኣይሽግረና ነቲ ትግርኛ ኣምሓርኛ ንመሃረላ ማለት እዩ። ስለዚ ናብዛ ላዕሊ መፅእ ድሕሪኡ ኣብዛ ካልኤቲ ኣቫንስ ሰርተ ስፕሮክ ቫልግ ትብል ዘላ ክሊክ ገብር። ንዓ ክሊክ ምስ ገበርኩ ክመሃሮ ደልየ ዘለኩ ቋንቋ ይመርፅ። ዝኾነ ቋንቋ ትምህረካ ትኽእል እያ። ካብዘና ብዘለዋ ሕጂ ኣምሓርኛ ክንመሃር ዘለና ሰብ ዘለና እዛ ኣምሓርኛ ኣምሃሪስት ንመርፃ፣ እንግሊሽ ነእትዋ ብዛሓና እንግሊሽ ስለንፈልጥ ትግርኛ ከዓ ንውስኸላ ማለት። ስለዚ ኣብ መንጎ ዘን ሰለስትን ንፈልጦ ቃላት እንዳሓዋወስና ንቅፅል ኢና። ሽዑ ብዝታሕት ደላ ሽር እያ ትንበብ፣ ሽር ክንብላ ኢና ማለት እዩ። ካብዚ እዚኣታ ቀዳሜቲ ገፅ ሆም ፔጅ ናታ ማለት እዩ። ስለዚ ካብዚ ትግርኛ ላዕሊ ንህለት ተንዝመረፅናይ እንግሊሽ ንህለት ኣምሓርኛ ንህለት። ስለዚ ሕጂ ስድራ ቤትን ኣዝማድን ትብለና ኣላ ብትግርኛ። ኣምሓርኛ እንተገይራ ኣምሃሪስክ ቤተሰብ እና ዘመድ ትብላላ ማለት እዩ። እንግሊሽ ተገይራ ብእንግሊሽ ክፈልጥ ተደሊኻ ፋሚሊ ኤንድ ሪሌሽንስ። ኣብ ካልእ ዓዲ ወይ ካልእ ቋንቋ ትምሃር ወ ተደሊኹም ውን በዚ ክታይ ትገብርዎ ናይ ዝኾነ ካልእ ዓዲ ቋንቋ ማለት እዩ። ስለዚ በዚ ክንጅምር ኢና። እንግሊሽ እያ ዘላ ኣምሓርኛ ክንገብራ ኢና። ሕጂ ኣምሓርኛ ዘይትፈልጡ ተኾንኩም ብምንታይ ትጅምሩ? ትግርኛ ንቐይራ ኣብዚ ክሊክ እናገበርና ማለት እዩ። ሕጂ ትግርኛ ስለ ዘላ ኣየና ይ ክምሃር ዝደሊ ካብ ዝትብል እዚ ንኣብነት ሽቕሊ ሃ ትከይድ ብዛዕባ መግቢ ስፔዛ ክትገብር ካብ ናይ መግቢ ዝተፈላለየ ትገብር፣ ፖስት ኦፊስ ዲካ ትከይድ፣ ባንክ ክትከይድ ናይ ባንክ ቃላት ነታን ክትእክብ ኣብዚ ናይ ባንክ ቃላት ክሊክ ጌርካ ቸክ እንታይ ይበሃል? ገሊኡ ድምፂ ኣለዎ ከምዚ ዝሰማዕኹሞ፣ ገሊኡ ከዓ ድምፂ ዘይብሉ ክኸውን ይኽእል እዩ። ግን እንዳንበብኩም ትግርኛን ኣምሓርኛ ምንባቡ ድበዝሐ ሕደ ስለዝኾነ ቁሩብ ፍልል ዘሎ ከምዚ ሀ ሐ ገለ ክኸውን ከሎዩ ወይ ዓፀ ገለ ምናልባት ንሪኢ ምሽፍኖ ንኸውን። ካልእ ግን ከም ትግርኛ ተንብብዎ ትኽእሉ ኢኹም ወይ ኣምሓርኛ ትኽእሉ ትኾንኩም ከዓ ከም ትግርኛ ማለት እዩ። ስለዚ ከም ዝናገበርኩም ኣብዚ ናይ ባንክ እዚ ኣለ ሕጂ ካብዛ ፖስታ ከዓ ናይ ፖስታ ከዓ ቃላት ኣሎ እዚ ክሊክ እናገበርኩም ወይ እንዳንበብኩም ትፈልጡ ናይ ገንዘብ ከዓ ገንዘብ ኣሎ ማለት እዩ። ግን ሰለስተ ዝረአየ ዘሎ እዚ ናይ ኖርዌይ ገንዘብ ይጋጣሚ በቲ ቋንቋ ስለ ዘገድስ እቲ ጥቕሙ ፅቡቅቲ ትከውን ትኽእል ማለት እዩ። ኣካላት ወዲ ሰብ ተርእና ንኣብነት ናይ ሰብ ኣሎ እዚ ኣካላ ድብል ኣሎ። ርእሲ ተርእና ንኣብነት ኣብ ርእሲ ዘሎ ኩሉ ነገር ጭሕሚ ጭሕሚ ዝሕጂ ትግርኛ ስለ ዘለያ ብኣምሓርኛ ክፈልጣ ተደልየ ፂም ኣላ ማለት እዩ። ስለዚ ጭሕማ ዘፃፀ ተደሊያ ፂም ሒዝካ ትኸይድ ማለት እዩ። ስለዚ ከትፈትዋ ተስፋ ገብር ብዓብኡ ከዓ ትግርኛን ኣምሓርኛን ትምህርቲ ክንቅፅሎ ትደልዩ ተዳኹንኩም ላይክ ጌርኩም ወይ ሳብስክራይብ ጌርኩም ወይ ኮመንት ከዓ ዝያዳ ጌርኩም ከተርእዩና ተስፋ ገብር። ሎማዓንቲ በዚኣ ፍለየኩም እየ። ተፈቲኹማ ትኮኑ ተስፋ ገብር። ርእቶ መፅሓፍ ኣይትረስዑ ሓሳብኩም ንምስማዕ ያኒየና ብሩክ ማለት እዩ።